እዋኑ ምቑት ኮይኑ ኣብ ገዛኹም ኮፍ ኢልኩም እቲ ዘሐጉሰኩምን ጣዕሚ ዘለዎ ብርጭቕን ክትበልዑ ትጅምሩ። ጥዑም ጽማቝን ፍልይ ዝበለ ፈሳስን ድማ ትረኽብሉ። ጉድኣት ዘይብሉ መሲልኩም ሓደ ብዕሊ ሓደ ቁራጽ እናወሰድኩም ድማ ትበልዑ። ብሃንደበት ግን ከሽዖኹም እንትቁጣዕ ልብኹም ኣበርቲዓ እንትወቅዕ ዓይንኹም ብዥብዥ ክብል ይጅምር። ብዙሕ ከይጸናሕኩም ድማ ዓርስኹም ትስሕቱ። ዝተፈጠረ ታሪክ ከይኾነስ እዚ ትኽክለኛ ዘጋጠመ እዩ። ኣብ ሃገረ ቻይና ሓደ ሰብኣይ ከየቋረፀ ልዕሊ 30 ዓበይቲ ቁራጻት ብርጭቕ ድሕሪ ምብልዑ ናብ ሃንደበታዊ ክፍሊ ሕክምና ከምርሕ ክኢሉ እዩ። ሓኪም ድማ ድሕሪ ብዙሕ ምርመራታት ኣብዚሑ ብርጭቕ ብምብልዑ ጸቕጢ ደሞ ሓፍ ከም ዘበሎ እዮም ረኺቦምሉ። በዚ መሰረት ናይ ኤሌክትሮላይት ምዝባዕ ከጋጥም ክኢሉ እዩ። ስለዚ ዋላ እቶም ጥዑያት ዝበሃሉ ምግብታት ልዕሊ ዓቐን እንድሕር ተወሲዶም ሓደገኛታት ክኾኑ ይኽእሉ እዮም። እዚ ጥራሕ ግን ኣይኮነን። ብርጭቕ ብኸመይ ኣካልኩም ከም ዝጸሉ ብዙሓት ዘሰንብዱ ነገራት ኣለዉ። ከም ዝፍለጥ ብርጭቕ ብዙሕ ዘይጓዳእ እዩ ዝመስል። ይኹን እምበር ልቢ፣ ሓንጎል፣ ኩሊት፣ ስርዓተ ምሕቓቕ ምግቢ ዋላ እውን ቆርበት ብዘይተሓስብዎ መንገዲ ክጸሉ ከም ዝኽእል ክነግረኩም እየ። ክሳብ መወዳእታ እዛ ቪድዮ ሓቢርኩም ንጽንሑ። ምክንያቱ ብርጭቕ ብኸመይ መንገዲ ክትጥቀምሉ ከም ዘለኩም ንዘለዓለም ዝቕይር ነገር ክትመሃርሉ ኢኹም። ብልቢ ንጀምር። መብዛሕትአና ጥዕና ልቢ ክንሓስብ ከለና ኣቐዲሙ ናብ ርእስና ዝመጸልና ባናና እዩ። ይኹን እምበር ብኸመይ ክትበልዕዎ መሰረት ብምግባር ብርጭቕ ፈውሲ ወይ ድማ መጥፍኢ ልብን ሰራውር ደምን ክኸውን ይኽእል እዩ። ብርጭቕ ሰራውር ደም ክፍታሕታሕ ብዘኽእል ስዩቲሊን ብዝበሃል ኣሚኖ ኣሲድ ዝተመልአ እዩ። እዚ ድማ ዑደት ደምና ብምምሕያሽ ጸቕጢ ደምና ይንኪ። መጽናዕትታት ከም ዝሕብርዎ ብርጭቕ ምብላዕ ልክዕ ከም ፈውሲ ጸቕጢ ደም ውፅኢታዊ ከም ዝኾነ የረድኡ። ሃየ ግን መድሓኒትኩም ከይተቋርጹ ኢኹም። ዕድመ እናደፍኡ ንዝመፁ ሰባት ብኣመጋግባ ጸቕጢ ደሞም ከስተኻኸሉ ንዝደልዩ ጸቕጢ ደሞም ምቁፅጻር ንዝደልዩ ክሕግዝ ይኽእል እዩ ንምባል እምበር ዝኾነ ይኹን ምግቢ መድሓኒት ክኸውን ኣይኽእልን። ናይዚ ሓደጋ ግን ብዙሕ ብርጭቕ ምብላዕ ጸቕጢ ደም ካብ ዝግባእ ንላዕሊ ኣዝዩ ክንኪ ብምግባር ቀልቢ ምስሓት ከጋጥም ይኽእል እዩ። እንድሕር ትሑት ጸቕጢ ደም ዘለኩም ሰባት ኮይንኩም ኣብዚሕካ ብርጭቕ ምብላዕ ነቲ ነገር ብዝበለጸ ከባእስ ይኽእል እዩ። ካልኣይ ኩሊትኩም ብርጭቕ ብጣዕሚ እየን ዝፈትዋ፣ ግን ብማእኸላይ መጠን ጥራሕ እየን ዝደልዮ። እቲ ኣብ ብርጭቕ ዝርከብ ልዑል መጠን ማይ መርዛም ነገራት ተሓፂቦም ክወፁ ብምግባር ጸጸር ኩላሊት ንምክልኻልን ፍሰት ሽንቲ ንምምሕያሽን ይረድኣ። ክተስተውዕልዎ ዝግባእ ነገር ግን ብርጭቕ ብፖታሽየም ዝበሃል መዓድን እውን ዝተመልአ እዩ። ሳልሳይ ንሓንጎል ዝጠቕሙ ምግብታት ክትሓስቡ እንተለኹም ድማ ዓሳ፣ ፉል ወይ ድማ ጸሊም ቸኮሌት ኣቐዲሞም ዝመፁልኩም ነገራት እዮም። ብርጭቕካ ንሓንጎልኩም ክጠቕሙ ከም ዝኽእሉ ትፈልጡ ዶ? ብርጭቕ ነድሪ ሓንጎል ንምክልኻል ዝረድእ ላይኮፒን ዝበሃል ብርቱዕ አንቲኦክሲዳንት ዝሓዘ እዩ። ራብዓይ ደስ በሃሊ ጽሩይ ጥዕና ዘለዎ ሰሓቢ ቆርበት ክህልወኩም ትደልዩ ዶ? እቲ ክባር ዝኾነ ክሬም ረስዕዎ። ብርጭቕ 92 ሚእታዊ ትሕዝትኡ ማይ ብምዃኑ ቆርበትና እኹል ፈሳሲ ንኽሕዝን ከይጨማደድን ይረድእ። ብርጭቕ ኣብ ጥንታዊት ግብፂ ኣብ መቓብር ተቐቢሩ ተረኺቡ እዩ። እዚ ዘረድአና ንልዕሊ 4000 ዓመታት ክብላዕ ከም ዝጸንሐ እዩ። ብተወሳኺ ጥንታውያን ግብፃውያን ጽማቕ ብርጭቕ ንክንክን ቆርበት ይጥቀሙሉ እዮም። ሰሚዕኹም ትኾኑ ኢኹም ኣልኮል ንጸሊም ከብዲ ከም ዝጎድእ። እዋ ብርጭቕ እውን ኣብ መጉዳእቲ ጸሊም ከብዲ ግደ ከም ዘለዎ ትፈልጡ ዶ? ዘይመስል ነገር ዶ? እዚ ሳይንስ እንታይ ከም ዝበለ ንርአ። ብርጭቕ በዚ ተፈጥሮኣዊ ሽኮር ዝተመልአ እዩ። ነዚ ድማ ካብቶም ካልኦት ዓይነታት ሽኮር ብዝተፈለየ መልክዑ ኣብ ኣካልና ዘካይዶ ከም ግሉኮስ ሽኮር ዳርጋ ሙሉእ ብምሉእ ኣብ ጸሊም ከብዲ እዩ ዝካየድ። ብንእሽተን መጠን ጸገም የብሉን። እቲ ጌጋ ብዙሕ ሽኮር ኣብ ትወስዱሉ ግዜ እዩ። ነዚ ንምቅላት ጸሊም ከብዲ ኣዝዩ እዩ ዝጽገም። ኣብ ክንዲ እቲ ፔንክሎስ ናብ ሓይሊ ዝቕይር ካብ ውሽጢ ጸሊም ከብዲ ሕልፊ ሽኮር ናብ ስብሒ ክቕይር ይጅምር። ድሕሪ ግዜ ናብ ነን ኣልኮሊክ ፋቲ ሊቨር ዲዚዝ የምርሕ። እዚ ማለት ብስብሒ ዝተጎድአ ጸሊም ከብዲ ይፍጠር። እዚ ጸገም 25 ሚእታዊ ዝኾነ ማሕበረሰብ ዓለም ዝጸለዎ ዘሎ ጸገም ጸሊም ከብዲ እዩ። መጽናዕትታት ከም ዝረኣይዎ ልዑል ፍሪክቶ ዘለዎ ኣመጋግባ ምስ ስብሓዊ ጸሊም ከብዲ ኢንሱሊን ሬዚስታንስ ነድሪ ብቀጥታ ዝተኣሳሰረ እዩ። ሓንሻይ ብርጭቕን ስርዓተ ምሕቓቕ ምግብን ድማ ንርአ። መብዛሕትኡ ግዜ ብርጭቕ ከም መሐደስን ብቐሊሉ ዝሓቅቕን ናይ እዋን ሙቐት ምግቢ ተባሂሉ ይውሰድ። ይኹን እምበር ብርጭቕ ኣብ ስርዓተ ምሕቓቕ ምግቢ ዝተፈለየ ጽዕንቶ ክፈጥር እውን ይኽእል እዩ። በቲ ጽቡቕ ነገር ንጀምር። ብርጭቕ በቲ ትኽክለኛ መንገድን መጠንን እንድሕር ተወሲዱ ንምሕቓቕ ምግቢ ብሉጥ ምግቢ ክኸውን ይኽእል እዩ። ንምንታይ ዝኣክል ድማ ንርአ። ቀዳማይ ፈሳሲ ይህበና ኣስታት 90 ሚእታዊ ትሕዝትኡ ብርጭቕ ማይ እዩ።
እዚ ድማ ንሰገራና ክልስልስን ብቐሊሉ ንኽሓልፍን ይገብር። እንድሕር ብቕልል ዝበለ ድርቀት ትሰቃዩ ሰባት ኮይንኩም ብርጭቕ ምብላዕ ነገራት ብተፈጥሮ መንገዲ ንኽንቀሳቐሱ ክገብር ይኽእል እዩ። ብዛዕባ ብርጭቕ እዚ ካበልና ዘርኢ ወይ ፍረ ብርጭቕ ክብልዑ ወይስ ክድርበዩ? መብዛሕትኦም ሰባት ዘርኢ ብርጭቕ ክበልዑ ይፈርሑ እዮም። ኣይትጨነቁ፣ ግን ዘፍርሕ ነገር ኣይኮነን። እኳ ደኣስ ፍረ ብርጭቕ ወይ ድማ ዘርኢ ብርጭቕ ብሉጻት ምግብታት ካብ ዝበሃሉ ሓደ እዮም። ቀዳማይ እቲ ዘርኢ ወይ ድማ እቲ ፍረ ብርጭቕ ብግራም ካብ ኣልመንድ ንላዕሊ ትሕዝቶ ፕሮቲን ዝሓዘ እዩ። ዋሕዲ ደምን ጥዕና ልብን ዘማሓይሽ ኦርጂን ዝበሃል ኣሚኖ ኣሲድ ዝተመልአ እዩ። ካልኣይ እዘን ደቀቕቲ ፍረታት ብርጭቕ ብማግኒዥየምን ዚንክን ዝተመልአ እየ። ከም ዝፍለጥ ማግኒዥየም ንንጥፈት ጭዋዳ ክድግፍ እንተሎ ዚንክ ድማ ንስርዓተ ምክልኻልን ንስርዓተ ምሕቃቕ ምግብን ይረድእ። ሳልሳይ ንጥዕና ከብዲ ጽቡቓት እዮም። እዞም ፍረታት ብርጭቕ ነቶም ጠቐምቲ ባክተርያታት ብምሕጋዝ ጥዕና ከብዲ የማሓይሹ እዮም። ስለዚ ኣብ ስርዓተ ምሕቃቕ ምግቢ ጸገም ከየስዕብ ትኽክለኛ ኣበላልዓ ብርጭቕ እንታይን እዩ ንዝብል ድማ ንርአ። እቲ ናይ መጀመርታ ብማእኸላይ መጠን ምብላዕ ጸገማት ከብዲ ንምርሓቕ ኣብ ሓደ ምግቢ መጠኑ ካብ 1 ክሳብ 2 ኩባያ ክኸውን ይግባእ። እቲ ካልኣይ ክትድቅሱ ኣብ ትብልሉ ዘሎ ሰዓታት ብርጭቕ ኣይትብልዑ። እቲ ብርጭቕ ዝሓዞ ልዑል ትሕዝቶ ማይ መንፋሕቲ ከብዲ ክገብረልኩም ይኽእል እዩ። ሳልሳይ ምስ ጥዕና ዘለዎም ስብሕታት ኣጻምድዎም። ራብዓይ እቲ ፍረ ብርጭቕ ቀሊኹም ክትጥቀምሉ ትኽእሉ ኢኹም። ካብ ምድርባይ ቀሊኻ መኣዛዊ ንጥረ ነገራት ክትረኽብሉ ትኽእሉ ኢኹም። ስለዚ ናይኹም ኣበላልዓ ብርጭቕ ከመይ እዩ? ኣብ ኮሜንት ኣፍልጡኒ። እንድሕር እዚ ቪድዮ ሓጋዚ ኮይኑ ረኺብኩምዎ ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።